ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ሰላም እንዳ ሰመረ፣ ከመይ ኣለኹም? ኣብ ህይወትኩም ምሉእ ጥዕና፣ ኣብ እትሰርሕዎ ስራሕ ድማ ኣሳልጦ ንምነየልኩም። እሞ ስለ ትህቡና ዘለኹም ድጋፍ ድማ ከነመስግነኩም ንፈቱ። ኣብ ዝሓለፈ መደብና ሰለስተ ሕቶታት ናባኻትኩም ኣቢልና ነይርና። ነቶም ዝፈተንኩምን ድጋፍኩም ዝገለጽኩምልናን ድማ ኣዚና ኢና ከነመስግነኩም እንደሊ። እሞ እተን ሕቶታት ክደግመልኩም እሞ መልሰን ነጊርና ናብ መደብ እንታይ ትመኽሩኒ ክንሰግር። ዓድል 20 ኪሎ እኽሊ ንምጥሓን ናብ እንዳ ጠሓኒት ተላኢኹ። ዋጋ መጥሓኒ ን1 ኪሎ 2 ቅርሽን ሕርካምን እዩ ነይሩ። ዓድል ክብገስ እንከሎ ኣዲኡ ዝሃበቶ ገንዘብ 50 ናቕፋ እዩ ነይሩ። ኣጥሒኑ ወዲኡ ክምለስ እንከሎ ክልተ ክርቢት ብሕሳብ 2 ቅርሽን 50ን ንሓንትን ተዓዲጉ ነዲኡ ክመልሰላ ዘለዎ ገንዘብ ክንደይ ይኸውን እያ ትብል ነይራ። መልሳ ማልስ ኣይተርፎን እዩ። እታ ካልኣይቲ፣ ሓደ ሸቃጣይ ብ320 ዝገዝኦም 80 እንቋቑሖ ሒዙ ንዕዳጋ ይኸይድ ነበረ። ሕማቕ ኣጋጣሚ ኮይኑ ይወድቕ እሞ ርብዒ ናይቶም እንቋቑሖ ይስበርዎ። ነቶም ዝተረፉ ድማ ንሓደ ብሕሳብ 6 ናቕፋ ይሸጦም። እዚ ሸቃጣይ ክንደይ ከሲቡ ወይ ከሲሩ ትብል እያ ነይራ። መልሳ 40 ናቕፋ ከሲቡ። እታ ሳልሰይቲ፣ ሓንቲ ናይ ጽዕነት መኪና ምስ ጽዕነታ ከላ 80 ኩንታል ተመዚና። ኣብ መንገዲ ፍርቂ ሚዛን ናይቲ ተሰኪማቶ ዝነበረት እኽሊ ምስ ተራገፈ ድማ 55 ኩንታል ጥራይ ተመዚና። ሚዛን ናይታ መኪና ክንደይ ኩንታል እዩ? ኣብ መጀመርታ ተሰኪማቶ ዝነበረት እኽሊኸ ክንደይ ኩንታል ነይሩ? እትብል እያ ነይራ። እታ መኪና ሚዛና 30 ኩንታል እያ። እኽሊ ድማ 50 ኩንታል ነይሩ ዝብላ እየን እተን መልስታት። ነቶም ዝመለስኩም ጋዕ ጠስሚ ተደረሩ፣ ነቶም ዘይፈተንኩም ኣብ ቀጻሊ ፈቲንኩም ክትዕወቱ ተስፋ ንገብር። እሞ ናብ ዝቕጽል መደብ እንታይ ትመኽሩኒ ክንሰግር ኢና። ተኸታተሉ። ንፍሽኽታ። ኣብ ጋራጅ እንዳሰራሕኩ እንከለኹ ሃንደበት ደቂ ገዛውተይ ደዊሎም፣ "ፊሊ፣ ፊሊ፣ ሕጂ ቀልጢፍካ ምጻእ፣ ንእሽተይ ሽቑል ኣላትና" በሉኒ። "ጠዋሊ" ብምባል ንዓምን ኣፍቂደ ኣውቶቡስ ናይ ገዛውትና ተሰቒለ ጉዕዘይ ጀመርኩ። ኣጋጣሚ ድይብ ኢለ ቦታ ረኺበ ኮፍ ምስ በልኩ፣ ኣብ ደንደስ መዓኮራ ዝበጽሕ ጎና ዝገበረት ጓል ኣብ ቅድመይ ጠጠው ኢላ ክትጓዓዝ ተዓዘብኩ። ኣብ ታሕቲ ኮፍ ኢለ ስለ ዝነበርኩ፣ ወላ ነታ ሕፍረታ ዝሸፈነት ሙታንታ እውን ይሪኣ ነበርኩ። ኣብ ክንድኣ ተሰኪፈ፣ በቲ ድማ ጾም ስለ ዝነበረ ሕማቕ ከይተሕስበኒ ብምባል፣ "መን ሽምኪ ሓፍተይ? ንዒ ኣብዚ ኮፍ በሊ፣ ኣነ ክትስኣልኪ" ኢለ ብኣኽብሮት ተሲኤ ኮፍ ከብላ ጸዋዕኩዋ። ጓል ግን፣ "ኖ፣ ኖ፣ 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 ደሓን፣ ደሓን፣ ኣብዚ ቀረባ እየ ክወርድ። ክሳብ ኣብኡ ግን ደሓን፣ ኣብዚ ኮፍ ክብል" ኢላ ኣብ ሰለፈይ ተኾደመት። ብስክፍታን ሕፍረትን ኣብ ጽፍረይ ክኣቱ ደለኹ። ንሳ እሞ እንታይ ግዳዳ ኣጣጢሓ ኮፍ ብምባል ጉዕዞኣ ቀጸለት። ቁሩብ ምስ ተጓዓዝና ጓል ሃንደበት ናባይ ግልጽ ኢላ፣ "ግን ኣብ ጋራጅ ኢኻ ትሰርሕ ሓቀይ?" ብኸመይ ፈሊጣ ኣዝየ ብምግራም፣ "እወ፣ ብኸመይ ደኣ ከምኡ ኢልክኒ? ግሮሶ ግሮሶ ሸቲተኪ ወይስ ኦልዮ ጸይቐኪ?" ክብል ሓተትክዋ። ጓል፣ "ኖ፣ ኖ፣ ብታሕቲ እምበር ክሪክ ኣልዒልካ ምቁረይ" በለትኒ። "ዋ፣ እዚ እኮ ኣነ ኮይነ፣ ተስ በለ ይኣኽለኪ፣ ደፋር" ኢለ ደፋእክዋ። ጓል እሞ እንታይ ደላትኒ? "እምቢ፣ ኣላስኻ" ኢላ ኣቕበጸት። ካብኡ ንደሓር ዝነበረ ኣይዝክሮን እየ። ብፎሮፎር ተሸጊረ። ወዲ 17 ዓመት እየ። ቅድሚ 6 ዓመት ኣቢሉ ዝጀመረኒ ፎሮፎር ኣለኒ። ቀጻሊ ሰሓ ይገብረለይ፣ እንተሓኺኸዮ ተባዒጡ እዩ ዝወጽእ። ካብ ፋርማሲ ዝርከብ መድሃኒት እውን ተጠቒመ ነይረ። ቀጻሊ ብማይን ሳሙናን እናሓጸብክዎ ለውጢ ይረኣኹሉን። ገለ ሓበሬታ እባ ሃቡኒ ዝበለና ዮሴፍ ካብ ጀርመን እዩ። መጀመርታ ስለ ተሳትፎኻ ከነመስግነካ ንፈቱ ዮሴፍ ሓውና። ዝኸበርካ ዮሴፍ፣ ብመሰረት ሓበሬታኻ ወዲ 11 ዓመት እንከለኻ እዩ እዚ ዘሳሒ ሕማም ጀሚሩካ። ብዘይካ ናብ ፋርማሲ ምኻድ ድማ ናብ ሓኪም ቆርበት እውን ኬድካ ኣይትፈልጥን። ፎሮፎር ኢልካ ትሰምዮ ዘለኻ ጻዕዳ ርጋፍ ቆርበት ስለ ዝረኣኻ እዩ። ኣብ ቆርበት ርእሲ ዝፍጠሩ ሓያሎ ዓይነት ጸገማት ስለ ዘለዎ፣ ጠንቂ ናይቲ ኣብ ቆርበት ርእስኻ ዘሎ ሕማም ብመርመራ ክትፈልጥ ፈትን። ከምቲ ናይ ሕማምካ ዓይነት ድማ ክኢላ ሕማማት ቆርበት መድሃኒት ክእዝዘልካ ይኽእል እዩ። ስለዚ ፎሮፎር ድዩ ኣይኮነን ብመጀመርታ ኣረጋግጽ እሞ፣ ፎሮፎር እንተኾይኑ ኣብ ገዛ ክትገብሮ ዝግብኣካ ክንክናት ክትገብር ትኽእል ኢኻ። ኣብ ግዜ ፎሮፎር ካብ ጸጉሪ ርእሲ ርጋፍ ቆርበት ብብዝሒ ክወጽእ ይረአ። እቲ ጻዕዳ ቅራፍ ጸጉሪ ቆርበትና ሓድሽ ቆርበት የውጽእ ከም ዘሎ ዘርኢ ምልክት እዩ። ቆርበት ጸጉሪ ንምንታይ ቀቀልጢፉ ሓድሽ ቆርበት የውጽእ ኣሎ እንተ ኢልና፣ እቲ ቅድሚኡ ዝነበረ ቆርበት ይመውት ስለ ዘሎ ምዃኑ ንርዳእ። እንታይ ኮይኑ እቲ ቆርበት ኣብ ዘይዕድሚኡ ቀቀልጢፉ ይመውት ኣሎ ንዝብል ሕቶ፣ ዝተፈላለየ ሳይንሳዊ መጽናዕቲ ዝተፈላለየ መልስታት ክህቡ ይኽእሉ እዮም። ግና ዳርጋ መብዛሕትኦም ኣብ ክልተ ነጥብታት ይሰማምዑ። እቲ ቀዳማይ፣ ቆርበት ርእሲ ናይቲ ሰብ ባህርያዊ ዝኾነ ብዝሒ ቅብኣት ይነዝዕ። እዚ ቅብኣት እዚ ነቲ ቆርበት የንቅጾ እሞ እናተቐርፈ ክረግፍ ይገብሮ። እዚ ኩነታት እዚ ኣብ ሸፋሽፍትን ወሰናስን ኣፍንጫን ኣብ ትሽትሽን ክረአ ይኽእል። እቲ ካልኣይ ድማ ጉድኣት ዘየስዕብ ኣብ ቆርበት ዝነብር ሓደ ናይ ፋንጋስ ዓይነት እናበዝሐን ካብ ቁጽጽር ወጻኢ እናኾነን ክኸይድ እንከሎ፣ ቆርበት ጸጉሪ ክረግፍን ሓድሽ ክትካእን ዝገብር ኩነታት ይፈጥር። እዘን ክልተ ነጥብታት ዝተሓሓዛ እየን። እቲ ቅብኣት ፋንጋስ ከም ዝበዝሑ ይገብር። እቲ ፋንጋስ ድማ ኣብ ቆርበት መጥቃዕቲ የካይድ። እቲ ቆርበት ክጥቃዕ እንከሎ ድማ ባህርያዊ መከላኸሊ ኣካላት ብዝሒ ቅብኣት ክወጽእ ይገብር። እምበኣርከስ ዮሴፍ ሓውና፣ ጸጉርኻ ኣዘውቲርካ ምሕጻብ ጽቡቕ እኳ እንተኾነ፣ ኣብ ኣገባብ ኣተሓጻጽባኻ ድማ ዘጋድድ ኩነታት ከይፈጥር ተጠንቀቕ። ትጥቀመሉ ሳሙና ቅብኣት ዝበዝሖ ክኸውን የብሉን። መዓልታዊ ብሳሙና ኣብ ክንዲ ትሓጽቦ፣ ኣብ ሰሙን ዝበዝሕ መዓልታት ብዘይ ሳሙና፣ ብሳሙና ድማ ሓንሳብ ወይ ክልተ ሳብ ጥራይ እንተትገብሮ፣ ካብ ምድራቕ ቆርበት ብመጠኑ ክትከላኸል ትኽእል። ጸጉርኻ ፋንጋስ ክበዝሕ ዘጋድዱ ቅብኣታት ኣዘውቲርካ ኣይትልከዮ። ልኻይ ኣብ ውሽጢ ሒደት ሰዓታት ብፋንጋስ ስለ ዝውረር፣ ጠሪስካ ናብ ጸጉርኻ ኣይተቕርብ። ካብዚ ቀጺልና ክቡራት ሰማዕትና፣ ኣብ ሓቀኛታት ሰባት ዝርከቡ 14 ምልክታት ኢና ናባኻትኩም ከነብል። ቀዳማይ፣ ክዛረቡ እንከለዉ ትሕትናን ፍቕርን የቐድሙ፣ ስምዒታውያን ኣይኮኑን። ካልኣይ፣ ኣብ ዝኣመንሉ ሓሳብ ምስ ትቃወሞም፣ ስለምንታይ ትቃወመኒ ኢሎም ምጽራፍን ምቑጣዕን ኣየርእዩን። ሳልሳይ፣ ሃይማኖቶምን እምነቶምን ይፈትዉን የኽብሩን። ናይ ሃይማኖቶም ትእዛዝን ስነ ስርዓትን ንምትግባር ምስ ዝጽዕሩ፣ ቅኑዓት ሰባት ድማ ይኾኑን ይውገኑን። ራብዓይ፣ ልዕሊ ሰብ ንግላዊ ሃብትን ግላዊ ናብራን ክህልዎም ኣይበህጉን፣ ንነብሰይ ይጥዓመኒ ጥራይ እውን ኣይብሉን። ሓሙሻይ፣ ሞት ከም ዘሎ ኣሚኖም ንሞት ኣይፈርሕዋን። ሻዱሻይ፣ ብሰብኣውነትን ብቕንዕነትን ዝተሓዝአ ፍቕርን ትሕትናን የርእዩ። ሻውዓይ፣ ጽቡቕ ነገራት ተሓቢኦም ይገብሩ እምበር ስምዑለይን ረኣዩለይን ኣይብሉን፣ ኣይፈትዉን ድማ፣ ጌርና ኢሎም እውን ኣይጀሃሩን። ሻሙናይ፣ ንክፉእ ነገር ተሓቢኦምን ብግልጽን ክገብርዎ ድፍረት የብሎምን። ወትሩ ካብ ክፉእ ነገር ይሃድሙ፣ ኣብ ክፉእ ነገር እውን ኣይርከቡን። ታሽዓይ፣ ንዝሓለፈ ታሪኽ ጸጽቡቑ ብምውሳድ ይዝክርዎን ይሕጎስሉን እምበር፣ ብዝሓለፈ ኣይጠዓሱን ኣየማርሩን ድማ። 10ይ፣ ሰብ ምስ ዝቃወም ብምጭፍላቕን ሓይሊ ብምጥቃምን ብምጽራፍን ከዋርድዎ እንከለዉ፣ ሰብኣውነቶም ንምግላጽን ንምርኣይን ምስ ድኹም ወገኖም ይጣበቑን ይማጎቱን፣ ስክፍታ ድማ የጥፍኡ። 11፣ ይዕበ ይንኣስ ንውዕለት ሰብ ዘለዎም ክብሪ ንምግላጽ ክብረት ይሃበለይ፣ የቐንየለይ ምባል የዘውትሩን የመስግኑን። 12፣ ንሰናይን ቅዱስን ተበግሶ ወትሩ ይስዕብዎን ይድግፍዎን። 13፣ ንማንም ይኹን ሰብ ሰብ ምዃኑ ተቐቢሎም ክብርን ፍቕርን የርእይዎ። 14ን መወዳእታን ድማ ኩሉ ግዜ ድሙቕ፣ ልባዊ፣ ሓቀኛ ፍሽኽታ ኣሰንዮም ሓሳባቶም ይገልጹ። ሓቂ ሓቀኛ ምዃን እያ ትሓትት፣ ምስሉይነት ግን ሓሶት እምበር ሓቂ ክኸውን ኣይክእልን እዩ። ሓቀኛታት ንምዃን የብቅዓና። ደስ ዝበለትኩም ቁጽሪ ኣብ ኮመንት ኣቐምጡልና። ሃሞ ስታር። እሞ ዝኸበርኩም ሰማዕትና፣ ቅድሚ ምስንባትና ክልተ ሕቶታት ናባኻትኩም ወስ ከነብል። ሓንቲ ኣውቶቡስ ብድምር 50 ሰባት ጽዒና ነይራ። 20 ካብዚኦም ተምሃሮ እዮም። እቶም ዝተረፉ ግን ሰራሕተኛታት። ሓደ ተምሃራይ ፍርቂ ናይ ሓደ ሰራሕተኛ ዝኸፍሎ እዩ ዝኸፍል። ስለዚ ሓደ ሰራሕተኛ 2 ናቕፋ ዝኸፍል እንተኾይኑ፣ ኣብታ ኣውቶቡስ ዝተሳፈሩ ተምሃሮን ሰራሕተኛታትን ብድምር ክንደይ ናቕፋ ይኸፍሉ? እደግመልኩም እየ። ሓንቲ ኣውቶቡስ ብድምር 50 ሰባት ጽዒና ነይራ። 20 ካብዚኦም ተምሃሮ እዮም። እቶም ዝተረፉ ግን ሰራሕተኛታት። ሓደ ተማሃራይ ፍርቂ ናይ ሓደ ሰራሕተኛ ዝኸፍሎ እዩ ዝኸፍል። ስለዚ ሓደ ሰራሕተኛ 2 ናቕፋ ዝኸፍል እንተኾይኑ፣ ኣብታ ኣውቶቡስ ዝተሳፈሩ ተማሃሮን ሰራሕተኛታትን ብድምር ክንደይ ናቕፋ ይኸፍሉ? እታ ካልኣይቲ ድማ ዓብዱን ሓምድን ንሓንቲ ስራሕ ብሓንሳብ ኮይኖም ንኽሰርሕዋ ብ400 ናቕፋ ተሰማሚዖም። እታ ስራሕ ንኽትውዳእ ኣርባዕተ መዓልቲ እያ ወሲዳ። ሓደ መዓልቲ ግን ዓብዱ ስለ ዝበኾረ፣ ሓምድ ናይ ክልቲኦም ስራሕ ባዕሉ ሸፊንዎ ወዓለ። ኣብ መወዳእታ ነቲ ገንዘብ ብመጠን ዝሰርሕዎ ብዝሒ መዓልታት ክማቐልዎ እንተኾይኖም፣ ዓብዱ ክንደይ ይኽፈል? ሓምድ ከ? ክደግመልኩም እየ። ዓብዱን ሓምድን ንሓንቲ ስራሕ ብሓንሳብ ኮይኖም ንኽሰርሕዋ ብ400 ናቕፋ ተሰማሚዖም። እታ ስራሕ ንኽትውዳእ ኣርባዕተ መዓልቲ እያ ወሲዳ። ሓደ መዓልቲ ግን ዓብዱ ስለ ዝበኾረ፣ ሓምድ ናይ ክልቲኦም ስራሕ ባዕሉ ሸፊንዎ ወዓለ። ኣብ መወዳእታ ነቲ ገንዘብ ብመጠን ዝሰርሕዎ ብዝሒ መዓልታት ክማቐልዎ እንተኾይኖም፣ ዓብዱ ክንደይ ይኽፈል? ሓምድ ከ? እሞ ዝኸበርኩም ተኸታተልቲ መደባትና፣ ብናይ ሎሚ መደባትና ዓጊብኩም ክትኮኑ ተስፋ ንገብር። ሼር፣ ላይክ፣ ኮመንት ድማ ኣይትረስዑ። ስለ ምክትታልኩም ኣዚና ነመስግን። ሰላም።